ድንኳን ቤተይ ኣይኣቱን፣ ኣብ መንጸፋር ዓራተይ ኣይድይብን። ነዒንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ከኣ ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ወእግዚኣብሔር ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት ካብ ፍረ ኸርስኻ ኣብ ዙፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡአይ መብራህታ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌ ሉያ። ኣሜን። ሃሌ ሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌ ሉያ። ኣሜን። ሃሌ ሉያ። ተግስቲ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ጽቡቕ ኣለኺ፣ ጽቡቕ ኣለኺ። ንእግዚኣብሔር ባርኽዎ፣ ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኸካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ብኣ ዘሎ ዕበላት ሰቐልና። እቶም ዝማርኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ፣ የማነይቲ ኢደይ ትረስዓኒ፣ እንተዘይዘኪረኪ፣ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ፣ መልሓሰይ ኣብ ተናገይ ትጣበቕ። ዎ እግዚኣብሔር፣ ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም፣ ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነቲ ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነብሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ፣ ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጻኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከኣ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ከናፍረይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ ይዘልፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ኩሎም ብገደል ምስ ጸደፉ፣ ቃላተይ ጥዑም ምዃኑ ኺሰምዑ እዮም። ከምቲ ሰብ ንምድሪ ዝትልሞ ዝሓርሶን፣ ኣዕጽምትና ኸምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታይ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይ ሓልወኒ። ኣነ ኽሓልፍ ከለኹስ፣ ረሲኣን ኣብ መጻወድያኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር ኣእዊ፣ ብድምጸይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነብሰይ ግዲ ዝገብረለይ ኣልቦን። ኦ እግዚኣብሄር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነብሰይ ካብ ማእሰርቲ ኣውጽኣያ፣ ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሄር ኣመስግኒ። ብህይወተይ ከለኹ ንእግዚኣብሄር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሄር ኣምላኽ ዝገበረ ሰብ ብፁዕ እዩ። ንሰማይ ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ጥሙያት እንጌራ ዝህቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ነዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቑቦም፣ እግዚኣብሄር ንዘኽታምን መበለትን ይኣልዮም። ንመገዲ ረሲኣን ግና ይጠዋውያ፣ እግዚኣብሄር ንዘለኣለም ይነግስ። ዎ ጽዮን ኣምላኪ ወድሲ። ኣምላኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሄር ንየሩሳሌም ይሃንጻ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሮ ይፍውስ፣ ነቑሳሎም ይዝንብ። ቁጽሪ ከዋኽብቲ ይቖጽር፣ ንኹሎም በብስሞም ይሰማምዖም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓል ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምንሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያትን ብደመና ዘጎልብብ፣ ንምድሪ ዝናብ ዘውዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳ ንዝምህለሉ ጨጫውቲ ኳዃት ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጎስን። እግዚኣብሄር በቶም ዝፈርህዎ፣ ንጸጋ እውን ዝጽበዩ ይሕጎስ። መሃረርን መዓጹኻ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ የሩሳሌም፣ ንእግዚኣብሄር ኣመስግኒ። ዎ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይግበር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትን። ንበረድ ከም ርፍራፍ ይድርብዮ፣ ኣብ ቅድሚ ቁረኸ መን ይቐውም? ቃሉ ይሰድድ እሞ የምክኾ፣ ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ፣ ኣሜን። ኣሜን። ሃሌሉያ። ሃሌሉያ። እለኒ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ። ኣብ ኣርያም ኣመስግንዎ። ኩልኹም መላእክቱ ኣመስግንዎ። ዘለኹም ሰራዊቱ ኣመስግንዎ። ኣብተን ፀሓይን ወርሕን ኣመስግንዎ። ኣብቶም ብሩሃት ከዋኽብቲ ኣመስግንዎ። ኣብቶም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞ። ዘይሓልፍ ፍርዲ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕ ኩልኹም፣ ኣቱም ሓውን በረድ ኣሳይታን ግመን፣ ኩሉ ፈሰል ጎባላን፣ ኣቱም ኣኽራናት ኮረብት ኩልኹም፣ ፈረስን ኣዕዋፍ ጽርግታት ኩልኹም፣ ኣራዊት ኩልኻትኩም፣ እንስሳ ለመም ትብሉ፣ ነፈርቲ ኣዕዋፍ፣ ነገስታት ምድሪ ኩላትኩም፣ ኣህዛብ ነፍሳትን ኩላትኩም፣ ፈረድቲ ምድሪ፣ ኣጉባዛት፣ ወራዛት፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርማኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር ኣመስግንዎ። ንህዝቡን ቀርኒ ኣልዓለ። ስለዚ ኩሉ ቅዱሳን ደቂ እስራኤል እቲ ዝቐረቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣቦና ናባኹም። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ፣ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወልድ ወመንፈስ ቅዱስ። መዋእል ሰብ ናባኺ። ትዕግስቲ፣ ትዕግስቲ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለዓለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛ ከዳዕን ስጋኺ ኮሎኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለዓለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ምኽንያቱ ንስኺ ከኣሊት ምሕረት ትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይ ኣምላኸይን ጎይታ ኢየሱስ ክርስቶስ ተስፋይ። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘሎና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብቲ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነብሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብርን ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይተ ኣዘንቱ። ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚኣብሔር ቅዱስ ሓያል ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ስምካ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ኸኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከረና። ኣሜን። መእተዊ። በከመ ምሕረትከ አምላክነ። ወአኮ በከመ አበሳነ። በከመ ምሕረትከ አምላክነ። ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣን ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ምእንቲ ርሑብ መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ይቕረ በለልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። በዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን ነቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ ብእኡን ምስኡን ክብርን ውዳሴን ግርማን ዘለካ ማዕሬኻ ምስ ዝኾነ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለም ኣለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ለኪ ማርያም እምነ መግመሪ ተነድር እስነ ዓምደ ባህር ዘይተአምር ጸኒነ ድንግልና ተክልኤተ ምልአ ሥጋኪ ተከድነ አፍለሰኪ ወልድ ሉዓሌ መካነ። ምንተ አአስዮ። በእንተ ኵሉ ዘገብረ ሊተ። ረስይኒ እሙ አሥምሮ ግብተ ማርያም እግዝእትየ ዘቤኪ እሳት። ድኅረ በጽሐ ልሳኑ ዘለኪ ቤተ። አፉየ አስተንፈሰ ወልሳንየ አልኖሰሰን ለክብረ ፍልሰትኪ ድንግል ሰብዓ ቀርብ ተውዳሴ። ማርያም ዘኮንኪ ቅድስተ ቅዱሳን መቅደሰ በቅድሜኪ እግዝእትየ ረከብኩ ሞገስ በየማንኪ ባርክኒ ሥልሰ። ሰላም ለፍልሰተ ሥጋኪ ምስለ ነፍስኪ መዋቲ በተሰናእዎ አሐቲ። ድንግል በክልኤ ማርያም ወለተ ማቲ ሐመረ ተርሴስ ዘሰሎሞናት እንተ አእተዉ ጠቢባን ወርቀ ያዕቆብ። ሰላም ለፍልሰተ ሥጋኪ መካነ ፍሥሐ ኑዛዜ ኀበ ኢይሬእይዎ ለላ ወኢይሄልዎ ለትካዜ። ማርያም ህልውት ውስተ ልበ አምላክ እምቅድመ ጊዜ ትፍሥሕትሰ ተፈሣሕኩ በፍልሰትኪ ይእዜ ገጸ ዚአኪ ርእየ ማእዜ። ሰላም ለፍልሰተ ሥጋኪ እግዚአብሔር ዘባረካ ወአልዐላ ክብራ እምፍልሰተ ሄኖክ ወልደ ባረካ። ማርያም ስብሕት ወብርህት ዕለተ ዋካ ይገብሩ በእንቲአኪ ውስተ ሰማያዊት ታዕካ ነገደ መላእክት አእላፍ ሱባኤ ፋሲካ። ሰላም ለፍልሰተ ሥጋኪ ዘኢይቀብል ሞገሱ ወዘኢይነጽፍ ባሕረ ተውዳሱ። ማርያም ታዕካ ለእግዚአብሔር ጽርሐ መቅደሱ ተባሃሉ በሰማያት እለ ኪያኪ አብደሱ። ማርያም እንተ በምድር ታንሶሱ። ሰላም ለፍልሰተ ሥጋኪ ዘአፈድፈደ ስባሔ እምፍልሰተ ኤልያስ ዓርከ ኤሎሄ። ማርያም ቀንሞስ ማርያም አፈ ወርኄ እንዘ ብርሃነ ይለብሱ ወይትዓጸፉ ሱራኤ በዓለ ፍልሰትኪ መላእክት ሰበኩ ኩለሄ። ሰላም ለፍልሰተ ሥጋኪ ውስተ ልበ ሰብእ ዘይተኀለየ እንዘ ትትዓጸፊ ጸጋ ወትለብሲ ዕበየ። ማርያም ሥጋኪ ዘተመሰለ ባሕርየ ተኀፍረ ሞት አኮኑ ሶበ ነጸረ ወርእየ። እንዘ በደመና ብሩህ የዐርግ ሰማየ። ሰላም ለፍልሰተ ሥጋኪ ስቡሐ ዘተሰብሐ እምነ ፀሐይ ወወርኅ ስነ ስብሐቲሁ አብርሃ። እንበሌኪ ድንግል ወእንበለ ወልድኪ በኵረ ፍሥሐ አልቦ ለሞት ማእሰሪሁ ዘፈትሐ ወሙታነ በሲኦል አብርሃ። ሰላም ለፍልሰተ ሥጋኪ ለሊቀ ካህናት ዘአደሞ መሥዋዕተ መድኃኒት ያዕርግ ቅድስተ ቅዱሳን ቀዊሞ። ለመልአከ ሞት ጸዋግ መልአከ በቀል ወተቀይሞ ሚመጠን አጥወዮ ወሚመጠን አሕመሞ። በዓለ ፍልሰትኪ ማርያም ዘአምላክ አትሞ። ሰላም ለፍልሰተ ሥጋኪ እምዓለመ መትሕት ኃላፊ ውስተ ዐውደ ኪሩብ ተሀሉ እንዘ የዐቅባ ሱራፊ። ማርያም ስብሕት እምነ ጽጌያት ዘወርኀ ጣፊ። ናሁ ተሰጠምኩ ውስተ ባሕረ ጽልመት ጸናፊ። በሐመረ ንግሥኪ ወትረ ኪያየ ሀድፊ። ሰላም ለፍልሰተ ሥጋኪ ዘአጽንዓኒ ኃይሉ ወአኤነዎን መዝራዕተ ሣህሉ። ማርያም ዝክርኪ ለትውልደ ትውልድ ዘይሄሉ። አምጻኢተ ምሕረት ማርያም ለኃጥኣነ ምድር ኩሉ። ወብፅዕት ማርያም ለክርስቶስ አባሉ። ሰላም ለፍልሰተ ሥጋኪ እግዚአብሔር ዘተዋሐዳ ወተካፈለ ክበዳ። ለፍልሰትኪ ድንግል ኢየሩሳሌም ዐውዳ ስሂነ ተዝካር ወአፈ ወፍረ ጻዕዳ። ነገሥተ ተርሴስ ወደሰያት ያበውኡ ጋዳ። ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እምፍልሰተ ኤልያስ ነቢየ ሴሎ። ውስተ ብሔረ ጽድቅ ሰድኒ ማርያም በክነፈ ዐውሎ። ለምንት አሐረነ በፍግዓ ወበትዒናት ዘይዴግነኖ ዘይኴንን ኩሎ። ሰላም ለፍልሰተ ሥጋኪ በሰዋስወ ብርሃን ምጡቅ ከመ ትኩንዮሙ እመ ለሆርያን ደቂቅ። ተሣየጥኒ ማርያም በንዋየ ሣህልኪ ጽድቅ ከመ ይሠየጣ እደ ፍትወት ዘመነ አዕዋፍ ኀምስ በክልኤ ጸሪቅ። ሰላም ለፍልሰተ ሥጋኪ ውስተ ብሔር ሥዑር እንተ ኬንያሁ ገባሪሃ እግዚአብሔር። ማርያም ፍትኒ እማእሰረ ሞት መሪር ሶበሰ ትፈቅዲ ንግሥተ ሰማያት ወምድር ኢይስአነኪ አግዕዞቶ ለኃጥእ ገብር። ሰላም ለትንሣኤ ሥጋኪ ዘተንሥአ ክርስቶስ መንታ ርእሰ ሕያው እምድኅረ ሕማሙ ሤታ። በጽላሎትኪ ቅንኒ ማርያም ርግበ ኤፍራታ ወሰውርኒ በአክናፍኪ አመ ይከውን ሐተታ ወአመ ታገብእ ምድር ዘነሥአት ማሕፀንታ። ሰላም ለፍልሰተ ሥጋኪ ዘተወጠነ ቦቱ ዕርገተ ቅዱሳን አበው ዘኀቤኪ ተአኰተ። ለሊቀ ካህናት አሮን ማርያም ሰርጎ ትርሲቱ ሥዑለ ይኩን በልብስኪ እስከ ላዕሉ ወታሕቱ ፍሬ ከናፍር ወአፍ ውዳሴኪ ዝንቱ። ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ለዓለም ሞገሰ ስሙ። ምስለ ፍልሰትኪ ድንግል እንተ ትትወሳሕ ፍልሰተ ዓጽሙ እንዘ ይብል ሶበ ጸለየ አሜሃ ቀዲሙ ምስለ ፍልሰትኪ ደምርኒ እሙ። ስብሐት ለኪ ማርያም ለአብ መርዓቱ። ስብሐት ለኪ ማርያም ለወልድ ወላዲቱ። ስብሐት ለኪ ማርያም ለመንፈስ ቅዱስ ታቦቱ። ወርቅሰ ወብሩር ኃላፊ ውእቱ እምኵሎን ማርያም ኪያኪ እፈቱ። በረኸታ ረድኤታ ናይ ኣዴና ቅድስት ድንግል ማርያም ክፈለና። ጾምና ባርኸልና፣ ቀድሰልና፣ ጾመ ድሕነት፣ ጾመ ምሕረት ግበረልና። ሕቶ ሃዋርያት ከም ዝመለስካ ሕቶና ዝምልስ ጾምን ጸሎትን ሱባኤን ግበረልና። ብሰላም ኣጀሚርካ ብሰላም ኣፈጽመና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነብስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ኸኣ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ ንዝተጋገየ ናባኻ ክትመልሶ ትኽእል ንስኻ ኢኻ እሞ፣ ኣብቲ ቀጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ። ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ እሞ፣ ኣንተ እግዚኣብሔር ኣምላክነ። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም እዚ ዝተገለጽካ፣ ንደቂ ሰብ ክትከናኸን ከተዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ናይ ባርያኻ ኩሉ ሳዕ ሃብቲ ሰናያትካ ሃበኒ፣ ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገን እትውደስን፣ ናብ ቅዱስ መሕደሪኻ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ንኣእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማኅፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አውራቂሃ ለሐቀፋከ እግዚኦ ተሣሃለነ። በእንተ ኣድባር ዚኣና ለሐፅነናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓምናከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ ኣእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተሕዝቦትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቅንአትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ጎቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። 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 መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአዝርእት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ በሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህከ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገጹከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ ውስተ ዝኅር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ንወድስ በተአምሪሃ ብዙኅ። ለእመ ጸባኦት ንጉሥ ለትነብሩ ተንሥኡ ወእለ ተረመሙ አውሥኡ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም፣ ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ብሩክት አንቲ ማርያም፣ ብሩክት አንቲ ማርያም፣ ሠናይት አንቲ ማርያም። ፍሬ ከርሥኪ መድኃኔ ኵሉ። ኤሎሄ ኤሎሄ ላማ ትቤ በጽራኅከ ተማኅፀን ምህለላነ ስማዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ። ኣልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ወለጻድቃንሰ እምግባሮሙ ትምህሮሙ ለነሰ ለለአልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ ሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ። መሃረነ መሃሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ በብዝኃ ምሕረት። ደምስስ አበሳነ ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ። መሃረነ አብ መሃሪ። ወተሣሃለነ አብ ሣህለከ መሃሪ። ኢያጥፍአነ ተዘኪረከ ዘትካት። በምሕረትከ መሃሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወትረ መሃሪ ዘውስተ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት። ስብሐት ሎቱ ይደሉ። ሃሌሉያ ኮቴት ሎቱ ይደሉ። ሃሌሉያ በክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። አኮን እግዚአብሔር። ውሰደከ እግዚኦ አምኃጥእ ነፍስየ። ምሕረት አምኃጥእ ነፍስየ። ኀበ ንጉሠ ስብሐት። አምኃጥእ ነፍስየ። በእግዚእ ወአምላኪየ። አምኃጥእ ነፍስየ። ኩሉ ምግባረ እኩይ ኣድኅና። ኀበ አምላከ ምሕረት። አምኃጥእ ነፍስየ። ኀበ ንጉሠ ስብሐት። አምኃጥእ ነፍስየ። በእግዚእ ወአምላክየ። አምኃጥእ ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። አምኃጥእ ነፍስየ። ኀበ ንጉሠ ስብሐት። አምኃጥእ ነፍስየ። በእግዚእ ወአምላኪየ። አምኃጥእ ነፍስየ። ኩሉ ምግባረ እኩይ ኣድኅና። ንስአሎ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክእል ኩሎ አልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ኀቤከ ዘይክእል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ኀቤከ ተማኅፀነ። ዘይክእል ኩሎ። ዘይክእል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ ወእስከ ነግህ። ወበከመ ዐቀብከነ እምነግህ። ዕቀበነ እግዚኦ እምሰርክ ሰናይ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ገመድዎ ዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድር አንሥአ ሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኀርየኒ እግዚኦ ሣህልከ። ሃሌሉያ። ማኅደረ ሰላምነ ቅድስት ደብራ እፎሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እንሣእ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብ መዓዛ አፉሃ ከመ ኩል ወኩሉ ነገራ ዓለም ወለዓለመ ዓለም። ሃሌሉያ። ሰላም አብ ወሰላም ወልድ ወሰላመ መንፈስ ቅዱስ የሃሉ ማእከለክሙ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ። ሰላም ኣብ ሰላም ወልድ ወሰላመ መንፈስ ቅዱስ የሃሉ ማእከለክሙ። ንዑ ንስገድ ወንግነይ ላቱ ንንፈሳዊ ነታሰይ ባተ እስመ እመ አምላክየ ድንግል ናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት ወባሕር ወቀላያት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ኢይርሐቅ እምኔሆሙ ለኵልክሙ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊነ ማርያም ወልድኪ ሣህሎ ይግበር። ሰአሊ ለነ ማርያም። እግዚኦ ምሕረትከ ላዕሌነ። እግዚኦ አቁም መዓተከ እምላዕሌነ። እግዚኦ ዕቀቦሙ ለኵሎሙ ሕዝበ፣ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ እግዚኦ ሃገር። እግዚኦ ዕቀባ ለመካንነ በሰላም መድኃኔዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ለምኑኒ ክህበኩም፣ ጸውዑኒ ክሰምዓኩም፣ ኳሕኩሑኒ ክኸፍተኩም ኢልካና፣ ነዚ ቃል እዚ ተስፋ ገርና ኢና ንልምን፣ ንጽሊ፣ ንጽውዕ፣ ንምህለል ዘለና እሞ፣ ከም ቃልካ ለመናና ምህላና ተቐበለልና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ ጾምን ጸሎትን ሱባኤን ግበረልና። ሕቶ ሃዋርያት ከም ዝመለስካ ሕቶ ኩልና ዝምልስ ግበረልና። እንሓቶ ድማ መንፈሳዊ፣ ሰማያዊ፣ ዘለዓለማዊ ክኸውን ድማ እስኻ ርድኣና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ብሃገርናን ጎረባብትናን ከምኡውን ኣብ ዝተፈላለየ ኩርናዓት ዓለም ዘሎ ውግእን ወረ ውግእን ድማ እስኻ ቁረልና። ይኣክል በለና። ቅዱስ እግዚኣብሔር ኣምላኽና፣ ከም ምሕረትካ እምበር ከም በደልና ኣይትኺደና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ኩሎም ወሊድና እነዕብዮም ዘለና ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ኣብ ሕማም ዘለዉ እግዚኣብሔር ኣምላኽና፣ እስኻ ንኹሎም ክትበጽሖም ትኽእል ኢኻ እሞ፣ ስለ ኩሎም ሕሙማት ብዓይኒ ምሕረትካ ትጥምተና፣ ናባኻ ነማዕቁቦም ኣለና። ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ድራር ዕለት ስኢኖም ጠምዮም ተጨኒቖም ዘለዉ ድማ፣ እስኻ ናይ በረኸት ኣምላኽ ኢኻ እሞ፣ ኢድካ ኢድ በረኸት ዘርግሓሎም። ብስጋ ብነፍሲ እተኣስሩ ፍትሓልና፣ ኣብ ጸበባ፣ ኣብ መከራ፣ ኣብ ሽግር ንዘለዉ ድማ፣ ናብ ራህዋ፣ ናብ ሰላም ኣሰጋግረልና። ሰላም ዘውዓልካና ነመስግነካ፣ ሰላም ከተሕድረና ድማ ንልምነካ። ብናይ ኣዴና ቅድስት ድንግል ማርያም ኣማላድነት፣ ናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ሰማያትካ ከፊትካ ዝናም ጠሊ፣ ዝናም ሽሻይ፣ ዝናም በረኸት ኣዝንመልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ዝበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ ኦ ስሉስ ቅዱስ መሐረነ ኦ ስሉስ ቅዱስ። መልኣክ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ። ናብ ፍቕር ወድኺ ኢየሱስ ክርስቶስ ሓጢኣትና ሓድገልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ተንሥእ ለጸሎት። እግዚኦ ተሣሃለነ። ለኩልክሙ ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይብልዋነ እምሰሚዐ ወንጌል ቅዱስ። ኃይሎሙ ውእቱ እግዚአብሔር ለእለ ይፈርህዎ ወስሞ ለእግዚአብሔር ለእለ ይጼውዕዎ ወሕጎ ይሜህሮሙ። ኃይሎሙ ውእቱ እግዚአብሔር ለእለ ይፈርህዎ ወስሞ ለእግዚአብሔር ለእለ ይጼውዕዎ ወሕጎ ይሜህሮሙ። እግዚአብሔር ለእለ ይፈርህዎ ወስሞ ለእግዚአብሔር ለእለ ይጼውዕዎ ወሕጎ ይሜህሮሙ። ኃይሎሙ ውእቱ እግዚአብሔር ለእለ ይፈርህዎ ወስሞ ለእግዚአብሔር ለእለ ይጼውዕዎ። እለ ይፈርህዎ ወስሞሂ ለእግዚአብሔር ለለ ይጼውዕዎ ወሕጎሂ ይሜህሮሙ። ሃሌሉያ። ቁሙ ወአስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኵልክሙ። ምስለ መንፈስከ። ቅዱስ። ቅዱስ። ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ግዜ። ኵሉ ግዜ መሓረና፣ ኵሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። እቲ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና፣ መንፈስ ክንዓብየሉ፣ ክንምርሓሉ፣ መገድኻ ክንሕዘሉ፣ ናብ ሰማይ ክንጥምተሉ ንስኻ ርድኣና። ኣሜን። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ጾምና፣ ጸሎትና፣ ሱባኤና ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከምዛ በደልና በሳና ሕደገልና፣ ካብ ኩሉ ኣድሕነና እምበር፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጐይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባርኽ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ማርቆስ ምዕራፍ 3 ካብ ፍቕዲ 27 ክሳዕ ፍጻሜ። ሓደ እኳ ቅድም ነቲ ሓያል እንተ ዘይኣሰረ ናብ ቤት ሓያል ኣትዩ ገንዘቡ ክብዝብዝ ዝኽእል የልቦን። ሽዑ ኸኣ ቤቱ ይብዝብዝ። ንደቂ ሰብ ኩሉ ሓጢኣትን ዝፈጸምዎ ዘበለ ጸርፍን ክሕደገሎም እዩ። እቲ ንመንፈስ ቅዱስ ዝጸረፈ ግና ሓጢኣቱ ንዘለኣለም ይኹንኖ እምበር ንዘለኣለም ሕድገት ከም ዘይረክብ ብሓቂ እብለኩም ኣለኹ ኢሉ። ርኹስ መንፈስ ዘለዎ ስለ ዝበሉ እዩ እዚ ዝበሎም። ኣዲኡን ኣሕዋቱን መጹ፣ ብወጻኢ ደው ኢሎም ከኣ ጻዋዒት ለኣኹሉ። ብዙሕ ህዝቢ ኸቢብዎ ተቐሚጡ ነበረ እሞ፣ እንሆ ኣዴኻን ኣሕዋትካን ኣብ ወጻኢ ኣለዉ፣ ይደልዩኻ እውን ኣለዉ በልዎ። መሊሱ፣ ኣደይ መን እያ? ኣሕዋተይከ እንመን እዮም? በሎም። እቶም ከቢቦም ተቐሚጦም ዘለዉ ጠሚቱ ኸኣ፣ ኣደይን ኣሕዋተይን እነዉ፣ ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ በሎም። እትሰምዕ እዝኒ ዘላቶ ይስማዕ። ኣሜን። ቅዱስ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ ኪዳን ኣመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ። ስብሐት ለወልድ። ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለም ዓለም። ኣሜን ወኣሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኵትዎ ለአምላክነ። ርቱዕ ይደሉ። ነፍስናን ዝኾንካን ዘይትልወጥ ንዓኻ ንኣብ መሠረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእክት ብዘይ መቋረጽ ምስጋና ማለት ኩሉ ሰዓት ዘመስግኑኻ፣ እዚ ኣጋእዝቲ ብኣኰቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ምብጻሕን ዝለኣኸ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑተ ሓጢኣት ሓራ ዘውጽኣና ወድኻን ፍቕርኻን ጐይታና የሱስ ክርስቶስ እዩ። ስለዚ ጐይታ፣ ንሕና ባሮትካ ንውድሰካ ኣለና። ንውድሰካ እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ ንዘኽታማት ዝኣሊ፣ ነታ ኣብ መርዓ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸላ ቤተ ክርስቲያን ቅኑዕ መራሕ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም እግዚእነ ኢየሱስ ዘቦቱ ለነ። ለከ። ስብሐት ወኢዝ ለዓለመ ዓለም። ኣሜን። ለኣብ ለዘኣንቅሃነ እምክቡድ ንዋም። ይደልዎ። ስብሐት ለወልድ ለፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህላና፣ ሱባኤና ኩሉ ተቐበለልና። ንሃዋርያት ከም ተቐበልካሎም ንዓና ድማ ተቐበለልና። ከምቲ ሃዋርያት ብእምነት ዝጸምዎ ንሕና ድማ ብእምነት ክንጸሞ እምነት ወስኸና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኩሉ ኩነታትና ዝልውጥ፣ ዘጸብቕ፣ ዘጥዕም ጾምን ጸሎትን ሱባኤን ግበረልና። መዓት ኣቑሪሩ ምሕረት ዘውርድ፣ ህውከት ኣርሒቑ ድማ ሰላም ዘምጽእ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ወሰና ሕደገና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ደሓን ቀኒኹም? እግዚኣብሔር ይመስገን። ከመይ ውዒልኩም? እግዚኣብሔር ይመስገን። ከመይ ኣምሲኹም ስድራ ቤት እግዚኣብሔር? እግዚኣብሔር ይመስገን። ሕራይ፣ እግዚኣብሔር ኣምላኽና ዝተመስገነ ይኹን። ናብዛ ሰዓት እዚኣ ኣብዚ ቅዱስ ቦትኡ ልማኖና ከነቕርብ፣ ምስጋናና ከነዕርግ ዘኽኣለና ዘብቅዓና እግዚኣብሔር ኣምላኽ ዝተመስገነ ይኹን። ኩልና ነቶም ብናይ ማሕበራዊ መራኸብታት እንከታተል እውን እግዚኣብሔር ኣምላኽ ኣብ ዘለናዮ ሕልናና ናብኡ ከተኩር፣ ናብቲ ጸግዕና ዝኾነ፣ ናብቲ ረድኤትና ዝኾነ ኣምላኽና ከነንቃዕዱ፣ ልብና ከነቅሕ እግዚኣብሔር ኣምላኽ ይደግፈና። ኣሜን። ቤተ ክርስቲያንና ካብ ትእውጀን ሓንቲ ካብተን ሸውዓተ ኣጽዋማት ጾመ ፍልሰታ ምዃኑ ቀኒንኩሞ ኣለኹም። ቃል ኣምላኽ እውን በብመዓልቱ እናተነበበን እናተምሃርናን ቀኒና ንኸውን ኢና። ግን ምልስ ኢለ ክሓተኩም ክፍትን እየ ንኹልና፣ ነቶም ኣብ ርሑቕ ዘለና እውን። እዛ ንጾማ ዘለና ጾምሲ ንምንታይ ኢና ንጸውም ዘለና? ንምንታይ ንጸውም ኣለና? ቤተ ክርስቲያን ጾም ኢላ ክትእውጀልና ከላ ንምንታይ ዕላማ እዩ? ስለምንታይ ትጾሙ ኣለኹም ዝብል ሕቶ እንተንሕተት መልሲ ኣለና ዶ? ወይ ብኻልእ መንገዲ ገይርካ ቅርባ፣ ትጸሙስ ኣለኺ፣ ትጸውምስ ኣለኻ፣ ትጸሙስ ኣለኹም፣ እንታይ ኢኹም ትደልዩ ዘለኹም? ኣጀንዳኹም እንታይ እዩ እንተንበሃልሲ መልሲ ኣለና ዶ? እንታይ ማለት እያ? ከምቲ ክርስቶስ እንታይ ትደሊ ኣለኻ ኢሉ ክሓትት እንከሎ ነቶም ዝጽውዕዎ ዝነበሩ መልሲ ነይርዎም፣ ድልየት ነይርዎም። ኣብ ውሽጥና ድልየት ኣለና ዶ? እንታይ ንደሊ? ኣርእስቲ ኣለና ዶ? እግዚኣብሔር ተመስገን ይኹን። ሰላም ንደሊ ኣለና። ሓደ ርእስቲ ክህልወና ኣለዎ። ሕጂ ጾመ ፍልሰታ ኢልና ማርያም ስጋኣ ዝዓረገሉ፣ ንሃዋርያት እቲ ዘይረኣይዎ ዝጠራጠሩሉ ዝነበሩ ዝተገልጸሎም፣ እግዚኣብሔር ሃዋርያት ፍጹማት ልኡኻት ንክኾኑ፣ ነቲ ናይ ድሕነት ወንጌል ኣብ ዝብጻሕ ከብጽሕዎ፣ ክርስቶስ ኣምላኽ፣ ወዲ ኣምላኽ ምዃኑ፣ ስለ ደቂ ሰብ መይቱ ከም ዝተንስአ እሞ፣ እዚኣ ንኹሉ ከበስርዎ እሞ፣ ካብኡ ዳግም ክንውለድ፣ ህይወት ዘለኣለም ከዓ ክንረክብ ምእንቲ፣ ናይ ብሓቂ ብቑዓት መሰኻኽር ምእንቲ ክኾንዎ፣ ኣብ ውሽጦም ሕቶ ዝበሃል ከይህልዎም ምእንቲ፣ ብኹሉ እንተንኡ ተገሊጹሎም። ምኽንያቱ ሕቶ ዝበሃል ሕርኽርኽ ዝብል ከይህልዎም። ሕጂ ንሕና ሎሚ ናይ ማርያም ስጋ ክዓርግ ከሎ ክንርኢ ኮና ንጸውም ዘለና። እቲ ኣብ ሃዋርያት ዝነበረ ምጥርጣር ዝኣለኻ፣ ሕጂ ድማ ኣባይ ውሽጠይ ዘሎ መንፈሳዊ ምጥርጣር ከይህሉ ተገለጸኒ። ምስጢርካ ግለጸለይ፣ ሕቶ ይመልሰለይ። ሕጂ እንታይ እዮም ሓቲቶም ሃዋርያት ኣብታ ግዜ እቲኣ? ክንርኢ ኣለና እዚኣ ድማ ኢሎም ኣርእይዎም። ንሕና ድማ ሕጂ እንታይ ክህልወና ዘሎ? ኣርእስቲ ክህልወና ኣሎ። ኣብ ገዛይ ዝደልዮ፣ ኣብ ቤተ ክርስቲያነይ ዝደልዮ፣ ኣብ ደቀይ ዝደልዮ፣ ኣብ ህዝበይ ዝደልዮ፣ ኣብ ሃገረይ ዝደልዮ ኣጀንዳ ክህልወኒ ኣለዎ። ኣነስ ከም ዝደሊ ኣለኹ። ሽዑ ብጾምን ብጸሎትን ሕቶ ይመልሰለይ፣ ናብኡ ይቐርብ። ብጾምን ብጸሎትን ናብኡ ይቐርብ፣ ሕቶ ይመልሰለይ። ብሓባር ክንከውን ከለና ናይ ሓባር ሕቶ ይህልወና። በበይንና ክንከውን ከለና ድማ ነናህና ድማ ነናይ ውሽጢ ናይ ገዛና ድማ ጸገም ኣለና፣ ሕቶ ኣለና። ናብራና፣ ናይ ነብሲ ወከፍ ናብራናን ጸገም ገዛናን መርሚርካ እትፈልጥ ኣምላኽ ኢላ ናይ ንግሆ ምስጋና ኣለዋ ቤተ ክርስቲያን ተብጽሖ። ነብሲ ወከፍና ጸገም ይፈልጦ እዩ ኣምላኽ። ብሓባር ክንከውን ከለና ድማ ብሕብረት፣ ንኣብነት ኣብዛ ቤተ ክርስቲያን ንኽንእከብ ከለና ካብታ ቀዳመይቲ ትመጽእ ጉዳይ ቤተ ክርስቲያንና፣ ሽግር ቤተ ክርስቲያንና ፍትሓልና። እቲ መፍትሒ ካብኡ ጥራይ። ስለዚ ክንጸውም ክንጽሊ እንከለና ኣጀንዳ ክህልወና ኣለዎ። ከምዚ ናብ ቤተ መንግስቲ ክትከይድ ከለኻ፣ ክትጠርዕ ከለኻ፣ ብዛዕባ እቲ ትጠርዖ ኣርእስቲ ኣለካ። ስቕ ኢልካ እንዳ ቤተ መንግስቲ ረኺበ እሞ፣ ተኸፊቱ ኣሎ እሞ ኢልካ ኣይትኣቱን ኢኻ። እንታይ ክትገብር፣ እንታይ ደሊኻ እንተበሉኻ እንታይ ትብል? ልክዕ ከምኡ እያ ናብ ክርስቶስ፣ ናብ ኣምላኽ ክንቀርብ ከለና ድማ እዚ ኣጀንዳ ዘለኒ። ኣብ ህይወተይ እዚ ክኾነለይ ይደልዮ። ንዕብየት ድዩ፣ ንሰላም ድዩ፣ ጸገም ድዩ ዘሎ፣ ሕማም ድዩ ዘሎ ክፍወስ ናይ ስጋ፣ ሓጢኣት ድዩ ዘሎ ክግደፍ፣ ግደፈለይ፣ ይቕሬታ ክንብል እንተኾይንና እንታይ ክንህልወና ኣለዎ? ኣጀንዳ ክትህልወና ኣለዎ። ሓንቲ ስግደት ክንሰግድ ከለና ጎይታ መሓረኒ፣ ናብዚኣ ብሰላም ዘምጻኻኒ ተመስገን ክብል እየ መጽየ ዘለኹ። እዚኣ እውን ኣጀንዳ እያ። ስለዚ እንታይ ክብል ደልየ፣ ነዛ ጾምና ኩሉ ግዜ ኣርእስቲ ክህልወና፣ ኣጀንዳ ክህልወና ኣለዎ። ንደልዮ ነገርሲ ቃል ቃል ዝብል ኩሉ ግዜ ኣብ ዝጨበጥናዮ ክህሉ ኣለዎ። ጎይታ ነዚ ክትፈትሓለይ ይደሊ ኣለኹ። እሳ ክሳብ ትፍታሕ እንታይ ንገብር ሽዑ? ቀጻሊ ከይባተኽና ንጽሊ። ከይባተኽና ንጽሊ። ስለዚ ኣብታ ናይ ሎሚ ወንጌል ንእሽተይ ከንብብ እየ እሞ ካብ ሓንቲ ርእስቲ ወሲድና ክንካፈል ኢና። ወንጌል ማርቆስ 27፣ 3 ካብ 27 ክሳብ ፍጻሜ እያ። ሓደ እኳ ቅድም ነቲ ሓያል እንተ ዘይኣሰረ ናብ ቤት ሓያል ኣትዩ ገንዘቡ ክብዝብዝ ዝኽእል የልቦን። ሽዑ ኸኣ ቤቱ ይብዝብዝ። ንደቂ ሰብ ኩሉ ሓጢኣት ዝፈጸምዎ ዘበለ ጸርፍን ክሕደገሎም እዩ። እቲ ንመንፈስ ቅዱስ ዝጸረፈ ግና ሓጢኣቱ ንዘለኣለም ይኹንኖ እምበር ንዘለኣለም ሕድገት ከም ዘይረክብ ብሓቂ እብለኩም ኣለኹ ኢሉ። ርኹስ መንፈስ ኣለዎ ስለ ዝበሉ እዩ እዚ ዝበሎም። ኣዲኡን ኣሕዋቱን መጹ፣ ብወጻኢ ደው ኢሎም ከኣ ጸዋዕቲ ለኣኽሉ። ብዙሕ ህዝቢ ከቢብዎ ተቐሚጡ ነበረ እሞ፣ እንሆ ኣዴኻን ኣሕዋትካን ኣብ ወጻኢ ኣለዉ፣ ይደልዩኻን ኣለዉ በልዎ። መሊሱ፣ ኣደይ መን እያ? ኣሕዋተይከ ንመን እዮም? በሎም። ነቶም ከቢቦሞ ተቐሚጦም ዘለዉ ጠሚቱ ኸኣ፣ ኣደይን ኣሕዋተይን እነው፣ ሓወይን ሓብተይን። ኣደይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ በሎም። እታ ምዕራፍ ብምልእታ ተሪእናያ፣ ኣጋንንቲ ምስ ኣውፅአሲ ኣብ ክንዲ ነቲ ምሕረቶም ዝቕበልዎ እንታይ ኢሎም እዮም ክኸስዎ ጀሚሮም? ነዚ ስራሕ እዚ ዝገብሮ ዘሎ ሲ ነቶም ሓለቓ ኣጋንንቲ ስለ ዝኾነ እዩ እምበር ወዲ ኣምላኽ ስለ ዝኾነ ኢዱ ስዕሮም ዘሎ ክብሉ ኣይከኣሉን። ንድሕነቶም ምስጢሩ ስለ ዘይተገለጸሎም፣ ነቲ ሰናይ ነገር ምሕረት ይሕዋቶም ድሕነት ህዝቦም ክንዲ ዝርእዩ ሲ ናብ ምንታይ እዮም ከይዶም? ናብ ክሲ። ጽቡቕ ነገር ክንርኢ ከለና እንታይ ክንብላና? እግዚኣብሔር ተመስገነ ይኹን፣ ነዚኣ ዝገበረ ድማ ኣምላኽ ይባርኮ። ሓቀይ ነታ ጽቡቕቲ ነገር ዋላ እቲ ወዲ ኣምላኽ ምዃኑ፣ ኣምላኽ ምዃኑ እሞ ይግደፉ። ምሕረት ይረኽቡ ኣለዉ እዞም ሓሚሞም ዝነበሩ ኣጋንንቲ ሰፊሮሞም ዝነበሩ ኣሕዋትና ሲ ይመሓሩ ኣለዉ ኢሎም እንታይ ከም ገብሩ ነይርዎም? ከመስግኑ ነይርዎም። ነቲ ንኣምኖ ዝብሉ ኣምላኽ እውን ግን እንታይ ኢሎሞ? ሓለቓ ኣጋንንቲ ስለ ዝኾነ ብዝኾነ ይኹን የውፃእ እዮም፣ ምሕረት ረኺቦም ኣለዉ። እስከ ግን ክርስቶስን ዲያብሎስን ሕብረት ከም ዘይብሎም፣ ኣብቲ ቀዳሞት እንታይ ኢሎም ትምህርቲ ጀሚሮም፣ ናይ ስሕተት ትምህርቲ ጀሚሮም ነይሮም እዮም። ዲያብሎስ መሳርሒ ናይ ኣምላኽ እዩ። ሞት ኣምላኽ ክቐጽዕ ተደሊሱ ብሰይጣን ገይሩ እዩ ዝቐጽዓካ። ኣምላኽን ዲያብሎስን ሕብረት ዝበሃል የብሎምን። ኣምላኽን ዲያብሎስን ሕብረት ዝበሃል የብሎምን። ኣምላኽ ንዲያብሎስ ኣይልእኾን እዩ። ዝለኣኾ ተሳኢኖ እሞ እቲ ኩሉ ዝፈልጥ ኣምላኽ፣ እቲ ኩሉ ዝኽእል ኣምላኽ ዝለኣኾ ንዲያብሎስ ኣይልእኾን እዩ። ስለዚ ንዲያብሎስ ክስዕሮ ካብ ግዝኣቱ ከኣልዮ ንደቂ ሰባት ናጻ ከውፅኦም ጎይታ ተላኢኹ እንከሎ ነዚ ክንዲ ንርኢ ሓለቓ ኣጋንንቲ ኢሎም ኣይኮነን። ነቲ በዓል ቤት ኣሲሩ፣ ነቲ ሓያል ኣሲሩ ንቤቱ ዝዘምት እንተዘይኮይኑ፣ በዓል ቤት ተፈቲሑ ከሎ ንቤቱ ክዘምት ዝኽእል ሰራቂ የለን። ስለዚ ንዲያብሎስ ኣነ ኣሲረ እዩ። ሓያል ኣምላኽ ስለ ዝኾነ ንዲያብሎስ ኣሲረ ንደቂ ሰባት ኣሰሮ ለሰይጣን ኢልና ትንሳኤ ንብላ ንሪኢኹም። ክርስቶስ ተንስአ ሙታን ብኣብይ ኃይለ ስልጣን ኣሰሮ ለሰይጣን። ስለምንታይ እዩ ንሰይጣን ኣሲርዎ ዘሎ? ነቶም ምርኮ ገይርና ዝነበረ ንዓና ንደቂ ሰባት እንታይ ክገብር ምእንቲ? ሓራ ክውፅእ ምእንቲ። ንሕና ሓራ ክንወፅእ ምእንቲ ንዲያብሎስ እቲ ጸላኢና ተኣሲሩ ማለት እዩ። ሕጂ እዚ እናበሎም ከሎ ኣሕዋትካን ኣዴኻን መጺኦም ኢሎሞ። እታ ክንሪኣ ደልየ ዘለኹ ሕጂ ሓወይን ሓብተይን ኣደይን ሲ ፍቓድ ኣምላኽ ዝገብር ዘበለ ኩሉ እዩ። ሓወይን ሓብተይን ኣደይን ሲ ፍቓድ ኣምላኽ ዝገብር ዘበለ ኩሉ እዩ። ሕጂ ኣዴና ቅድስት ድንግል ማርያም እዚ ናይ ጾም ፍልሰታ ንዕኡ ዝትንክፍ ስለ ዝኾነ እታ ኣዴኻ ኣሕዋትካ ብልዎ ኣሎ። እቶም ኣብኡ ከቢቦሞ ዝነበሩ ግን እቲ ናይ ሕውነት ናይ ኣደነት መሰል ተዋሂብዎም ከም ዝነበረ ረሲዖሞ። እንታይ ይብልዎ እዞም ዓዲ? ዝኾነ ነገር ናትካ ከሎ ወይ ሕማቕ ናትካ ተጋግየ ኣለኹ ኢልካ ነብስኻ ዘይምንቃፍ፣ ጽቡቕ ናትካ ድማ ኣለኒ እባ ከምዚ ኢልካ ነቲ ናትካ ዘይምርኣይ፣ ኣብ ክንዲ ንውሽጥኻ ምርኣይን ምፍታሽን ዘለካ ሃብቲ ምጥቃም፣ ዘለካ ሕማቕ ምእላይሲ እንታይ ዝበሃል ኣሎ? ኤክስተርናላይዝ ትገብሮ፣ ንኩሉስ ናይ ደገ ጥራይ ጌርካ ትወስዶ። ኣብ ደገ እዩ ዘሎ ትብል። ሕጂ እቶም ምስኡ ከቢብዎም ዘሎ ኮኒ ሓዎም፣ ኣቦኦም፣ ኣዲኡን ኣሕዋቱን ስለ ዝኾኑ እዩ ንዕኦም ክድሕኑ ምእንቲ፣ እቲ መሰል ተክረኽቡ ምእንቲ እዩ ኣብ ማእኸሎም ዘሎ። ኣጋንንተ ዘውፅኣሎም ዘሎ እኮ ንሱ ናቱ ቅዱሳን ምእንቲ ክገብሮም እዩ። ነቲ እቲ ቅዱስ ንዕኦም ድማ ቅዱሳን ምእንቲ ክገብሮም እዩ እቲ መሰል ሂብዎም ዘሎ። ሕጂ ሓወይን ኣደይን ሓብተይንሲ ፍቓድ እግዚኣብሔር ኣቦ ዝገብር ዘበለ ኩሉ እዩ። ሕጂ እታ መሰል እዚኣ ንዓይን ንዓኻትኩም ተዋሂባትና ኣላ። ንሕና ኣሕዋት ክርስቶስ ተባሂልና፣ ንሕና ውሉድ ኣምላኽ ተባሂልና። እዚ መሰል እዚ ከም ዘለና ክንፈልጥ ይግባአና። እዚኣ ትህሉ ግን መዓስ እያ? ፍቓድ እቲ እግዚኣብሔር ኣቦ ዝገብር ዘበለ። ኣብዛ ናይ ሎሚ ዲያቆን ከም ከዚሙልና ዝጸንሑ መዝሙር ዳዊት 25 እንታይ ትብል? እግዚኣብሔር ነቶም ዝፈርሕዎ ሲ እንታይ እዩ? ሓይሎም እዩ። ነቶም ዝፈርሕዎ 25 14 እያ መስለኒ። 25:14 ምስጢር እግዚኣብሔር ነቶም ዝፈርሕዎ እዩ፣ ንሱ እውን ኪዳኑ ከፍልጦም እዩ። ነእጋረይ ካብ መርበብ ከውፅአን እዩ እሞ፣ ኣዒንተይ ኩሉ ግዜ ናብ እግዚኣብሔር እየን። ንእግዚኣብሔር ሲ ነቶም ዝፈርሕዎ ሓይሎም እዩ፣ ነቶም ናቱ ዝኾኑ ሓይሎም እዩ ይብል። እቲ ትእዛዝ እግዚኣብሔር እንተ ደኣ ጌርና፣ ሕጂ እንታይ ኢና እቲ መሰል ተዋሂብና ዘሎ? የሕዋቱ ኢና፣ ደቁ ኢና። ኣደይ፣ ኣሕዋተይ፣ ኣሓተይ፣ ንስ ኩሉ ፍቓድ ኣምላኽ ዝገብር፣ እዚ ኩሉ እዚ መሰል እዚ ተዋሂብና ከም ዘሎ ንፈልጥ ዶ? ስለዚ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር፣ "ጎይታይ፣ ጎይታይ" ዝብለኒ ኸዓ መንግስተ ሰማይ ኣይወርስን ኢኻ ብለና ወንጌል ማቴዎስ ምዕራፍ 7:21። ፍቓዱ ዝገብር። ሕጂ እቲ ፍርሃት እግዚኣብሔር፣ ፍቓድ ኣቦይ ዝገብር ከ እንታይ እዩ እቲ ረብሕኡ? ስለምንታይ ኢና ፍቓድ ኣምላኽ ንገብር? ንኸንቱ ዲና? ኣይኮነን፣ ረብሓ ኣለዎ። ንእግዚኣብሔር ምፍራሕ ማለት ካብ ሕማቕ ነገር፣ ካብ ሓጢኣት ምርሓቕ ማለት እዩ። ስለዚ እዚ እንድሕር ኮንካ ድማ ሓይልኻ መን እዩ? እግዚኣብሔር እዩ። ካብ እግዚኣብሔር ድሕይል ድማ ዋላ ሓደ የለን። እግዚኣብሔር ሓይልኻ እንተኾይኑ ክቃወመካ ዝኽእል ዋላ ሓደ የለን። ስለ ነዚ ዘይምፍላጥና ግን እንታይ ንኸውን? ኩሉ ግዜ ድኹማት፣ ጥቑዓት፣ ውዱቓት ኮይንና ንርከብ። ምኽንያቱ እቲ ዘለና ሓይሊ ዘይምፍላጥና፣ እቲ ዘለና ሓይሊ ዘይምፍላጥና፣ ነቲ ከድክመና ዝኽእል፣ ካብዚ ሓይሊ እዚ ክፈልየና ዝኽእል ኣለሊና ካብኡ ዘይምህዳምና ኩሉ ግዜ ተሰኒፍና ንነብር ማለት እዩ። ዓለም ክትሓልፍ እያ፣ ፍትወታ ኸዓ፣ እቲ ፍቓድ ኣምላኽ ዝገብር ግና ንዘለኣለም እዩ ዝነብር። ረብሓ ናይ ፍቓድ ኣምላኽ ምግባር እምበኣር ሕጂ ኩሉ ክሓልፍ ከሎ እቲ ፍቓድ ኣምላኽ ዝገብር እንታይ ይኸውን? ንዘለኣለም እዩ ዝነብር። ኣብ ቀዳማይ ዮሃንስ ምዕራፍ 2:17፣ ዓለም ክትሓልፍ እያ፣ ፍትወታ ኸዓ ኩሉ ክሓልፍ እዩ። እቲ ፍቓድ ኣምላኽ ዝገብር ግን እንታይ ክኸውን እዩ? ናይ ዘለኣለም። ምኽንያቱ ምስ መን እዩ ዝላገብ ዘሎ? ምስቲ ህያው ዝኾነ ጎይታ ምስኡ እዩ ዝላገብ ዘሎ። ሓዉ፣ ሓብቱ፣ ኣዲኡ ዘበለ ምስኡ ኣብታ ናይ ዘለኣለም ርስቲ ክነብሩ እዮም። ንኸንቱ ይኮኑን ተጸዊዖም። እዚኣ ግን ንኹሉ ተጸዊዖም ከለዉ ሲ ዘይምፍላጦም። እግረ መንገዲ ኣብዚኣ ሲ እንታይ ክጠቅስ እደሊ? እዚ ኣብ ቤተ ክርስቲያንና፣ ኣብዛ ናይ ሓበሻ ብፍላይ ኣዝዩ የጸግመና እዩ። ንክርስቶስ ልዕሊ ኩሉ ሰሪዕና፣ እቲ ርእሲ ዝኾነ ናይ ቤተ ክርስቲያን፣ እቲ ርእሲ ዝኾነ ናይ ድሕነትና ኣብ ርእሲ ሰሪዕና፣ ቅዱሳኑ፣ መላእኽቱ ኣኽቢርና ክንዲ ንኸይድ ሲ ንገማጥሎ። ማጨሎት መጺኣ ኣላ፣ ጸበል ወጺኣ ኣላ፣ ንዑ ትፍወስ እያ ተባሂላ ናብኣ ኩልና ንኸይድ። ኣብ ቤት ኣምላኽ ኣቲና ግን መድሓኒት ስጋን ነብስን ቅዱስ ቁርባን ውሰዱ እዩ ክንበሃል ከለና ግን ኩልና ንሃድም ካብኣ። ኣይ ናይ ጸበል ይዓቢ። ሪኢኹም ዘለኹም ንግምጥሎ ዘለና? ንክርስቶስ ከይሓዝካሲ ነቶም ቅዱሳን ዝገብርዎ ፈጺማ ኣይትኸውን እያ። መድሓኒት ስጋን ነብስን ዶ ይሓይሽ? እቲ ካብ ሕማም ስጋ ክንፍውሶ ኢልና ንኸይድ ዘለና፣ ሕማም ነብሲ ከይተፈወሰ፣ ከምቲ ኣብ ያዕቆብ 5 ዝብለና፣ ሕማም ነብሲ ደኣ ኣዝዩ ክፍወስ ክንጽዕር ኣለና። እሱ ርግጸኛ እዩ። ሕማም ነብሲ ሓጢኣት ብኡ ክንሓልፍ ኣይደልየናን እዩ። ሕማም ስጋ ግን እንተ ደኣ ንጽቡቕና ኮይኑ፣ እንተ ደኣ ንሰናይና ኮይኑ፣ ከይተፈወሰ እውን ክተርፍ ይኽእል እዩ። ብሕማም ስጋ ጎይታ ብዙሕ ኣይሽገርን እዩ። ንምንታይ እዩ ሞይቱ? ንሕማም ነብሲ፣ ንሓጢኣት ግዙኣት ኮይንና ከይንመውት፣ ናይ ዘለኣለም ሞት ምእንቲ ከይንመውት። ሕጂ ኣብዚ ንስሓን ቁርባንን ተሓሲምካ ኣብ ጸበል እንተኸድካ ዋጋ ኣለዎ? የብሉን። ከነስተውዕሎ ዘለና። ሕጂ ኣምላኽ ዝደልየና ዘሎ ናብታ ናይ ዘለኣለም ህይወት። ኣብዚ ተሳቒኻ ዲኻ፣ ተቐሪጽካ ዲኻ፣ ሓሚምካ ዲኻ፣ ሓንኪስካ ዲኻ፣ ዓዊርካ ዲኻ፣ ሕለፎ። ካብ ኣምላኽ ግን ከይፈልየካ። ከምቲ ኣቦና ኢዮብ ንኹሉ ሕማም ተጻዊሩ ካብ ኣምላኽ ግን ዘይተበትከ፣ ከምኣ ክንከውን ይደልየና። ቃንዛ ስጋ ክንጻወሮ፣ ንጽቡቕና ክኸውን። ጎይታ፣ በዚ ክሓልፍ ዲኻ ደሊኻኒ? ቃንዛይ ኣኽእለኒ። ዘይንኽእሎ ኸኣ ኣይህበናን እዩ። ክትፍወስ እንድሕር ደሊካ ድማ ንኸልዕሎ ንዕኡ ኣይጽግሞን እዩ። ከምቲ ሓለቓ ሚእቲ ናብ ጎይታ ምስ መጸሲ ጓሉ ሓሚማ ኸላ፣ "ኣብ ቤተይ ክትኣቱ ዝግብኣኒ ይኮንኩን ኣነ" እንታይ ኢላ? "ኣብ ዘለኻ ይኾንካ ፈውስ።" ኣብዚ ከለና ድማ ኣምላኽ እንታይ ክገብር ይኽእል እዩ? ፈውስ። እቲ እምነትና ስለ ዝጎድል ዘሎ እዩ ፈቐዶ እንታይ ሽሙ ንዘልል ዘለና። ንክርስቶስ ከይሓዝና ናብቶም ቅዱሳን እንተኸድና፣ እቶም ቅዱሳን ብኸምኡ ኣይፈልጡናን እዮም። ንክርስቶስ ስለ ዝፈለጡ እዮም እቶም ቅዱሳን እውን ቅዱሳን ንብሎም ዘለና። እዚኣ ክነስተውዕላ ደሊ። ስለዚ ኣምላኽ ዝደልየና ዘሎ ናይ ዘለኣለም ህይወት ክንወርስ እንታይ ክንገብር? ብንስሓን ብቁርባንን ርግጸኛታት ኮይና ጨቢጥና ክንብ። ሽዑ ናይ ስጋ መከራ እንተለና ኣልዕለልና፣ ናይ ስጋ መከራ ሕማም እንተለና ፈውሰና ንብሎ። እታ ክፍውሰና ርግጸኛ ዝኾነ ግን ንስሓን ቅዱስ ቁርባን መድሃኒት እንሀልኩም። ነዚ ረጊጽና ኢና ንኸይድ ብዙሕ ኩሉ ግዜ። ኣብ ደገ ኣብ ቀጽሪ ኮይንካ ጉንጽ ኣቢልካ ቤተ ክርስቲያን ምኻድ እዚ ልምድና ጌርናዮ ኣይኮነን፣ ኣይኮነትን። እታ ናይ ድሕነት ምስጢር ሓንቲ ንስሓ ማዳ ኣምላኽ። መዓስ ንጅምራ? ወዲ ብ40 ጓል ብ80 ብጸጋ ጥምቀት ውሉድ ኣምላኽ ምስ ኮንና ክሳብ ንሓልፍ። ስጋይ ዝበልዐ ደመይ ዝሰተየ ምሳይ ኣነ ኸዓ ምስኡ። ኣበይ? ኣብ ኩሉ። ኣበይ? ኣብታ ሰማያዊት ቤት፣ ኣብታ ናይ ዘለኣለም ህይወት። እንታይ እዩ ዝብል? ፍቓድ እቲ ዝለኣኸና ኣቦይ ዝገብሩ ሲ ንዘለኣለም ይነብር ይብል። ኣበይ? ኣብታ ዘለኣለማዊ ህይወት። ኣብ ዕብራውያን ምዕራፍ 2 ማለት እቲ ዝቕድስን እቶም ዝቕደሱን ኩላቶም ኣብ ሓደ እዮም። መዓስ? ፍቓዱ ክንገብር እንከለና። እቲ ዝቕድስ ንሱ እዩ። እቶም ዝቕደሱ ንሕና ኢና ክንቅደስ ዘለና። ኣብ ሓደ ንነብር። መዓስ? ፍቓዱ ክንገብር እንከለና። በዚ ምኽንያት እዚ ኸዓ ስምካ ንኣሕዋተይ ክነግሮም፣ ኣብ ማእኸል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሎም ኣይሓፈረን። እቶም ፍቓዱ ዝገብሩ ኣሕዋተይ ንምባሎም፣ እቲ ቅዱስ፣ እቲ ንጉስ ሰማይን ምድርን ንዓይ ንዓኹም እንታይ ኢልና? ኣሕዋተይ። ምኽንያቱ ናህና መልክዕ፣ ናይ ባሪኡ መልክዕ ስጋ ስለ ዝለበሰ፣ ከማና ሰብ ስለ ዝኾነ ኣሕዋተይ ኢልና። ደጊም ከኣ ኣነ ኣብኡ ክውከል እየ እሞ፣ ከም ብሓድሽ እውን እኔኹ ኣነን እቶም ኣምላኽ ዝሃበንን ውሉድን ይብል። ኣነን እቶም ኣምላኽ ዝሃበኒ ውሉድን። ኣብ ገላትያ 4 ድማ፣ ፍቕዲ 7፣ ደጊም ድሕሪ እዚ ውሉድ እምበር ባርያ ኣይኮንካን፣ ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። ሕጂ እቶም ኣሕዋትን ኣሓትን ቤተሰብ ዘለዉ ስድራ መሰል ናይታ ስድራ ቤት ኣለዎም። እንታይ? ወረስቲ ኣምላኽ ንክኾኑ። ካብ ኣምላኽ እንወርሶ ኸ እንታይ እዩ? ዘለኣለማዊ ህይወት እዩ። ዘለኣለማዊ ህይወት እዩ። መሰል ኣለና። ሕጂ ግን ንሕና እቲ ውሉድነት ክንዲ ነረጋግጾ፣ ነቲ ውሉድነት ክንዲ ኣጽኒዕና ንሕዞ፣ እንታይ ንገብር? ነቲ ውሉድነትና ነጥፎ፣ ነቲ መሰልና ነጥፎ ኣለና። እንታይ ብምዃን? ፍቓድ ኣምላኽ ብዘይምግባር። ፍቓድ ኣምላኽ ብዘይምግባር። ኣብ ሮሜ 8 ካብ ፍቕዲ 5 ንእሽተይ ከንብብ እየ። ሮሜ፣ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። ሓሳብ ስጋን ሓሳብ መንፈስን በበይኑ እዩ። ሕጂ ንሕና እንታይ ክንከውን እዩ ዝድለ ዘሎ? ደቂ ናይቲ ቅዱስ ኣምላኽ ውሉድ እንተ ደኣ ኮይንና፣ ናይ ቅድስና ሓሳብ ክንሓስብ እዩ ዝግብኣና። እቲ ሓሳብ ስጋ ምስ ኣምላኽ ጽልኢ ምዃኑ፣ ነቲ ሓቂ ኣምላኽ ከኣ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። እቲ ሓሳብ ስጋ እንታይ እዩ? ሞት እዩ። ምኽንያቱ ጽልኢ፣ ሓምየት፣ ተንኮል፣ ምፍልላይ፣ እዚ ሎሚ ባህሊ ልምድና ኮይኑ ዘሎ ጓይላ፣ ሳዕሳዒትን ስኽራንን ዝሙትን እዩ። እዚ ኸዓ እንታይ እዩ? ሞት እዩ። ሞት እያ። እቲ ሓሳብ መንፈስ ግን ፍቕሪ፣ ሓልዮት፣ ሓድነት፣ ሰላም፣ ምትሕልላይ፣ ርህሩህ ልቢ ምህላው እዩ። ምድንጋጽ፣ ጾም፣ ጸሎት፣ ምምቓል። እዚ ኸዓ እንታይ እዩ? ሰላም እዩ። እቲ ንደልዮ ኣጀንዳ ድማ እዚ እዩ። ሰላም ክንገብር እንተኾይንና በዚ መንፈሳዊ ሓሳብ እዚ ክንግዛእ ኣለና። እዚ እቲ ፍቓድ ኣምላኽ ዝብለና ዘሎ። ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ዘበለ ኩሉ ሓወይ ሓብተይ ኣደ እዩ። እዚ መሰል እዚ ኸዓ ንኹልና ተዋሂብና። ኩሎም ኣብ ፍቕዲ 9፣ ንስኻትኩም ግና መንፈስ ኣምላኽ ሓዲርኩምን እንተልዩስ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተልዩ ግና እቲ ስጋ ብሰሪ ሓጢኣት ሙት እዩ። እቲ ስጋ ብሰሪ ሓጢኣት ሞት እዩ፣ እቲ መንፈስ ግና ሳላ ጽድቂ ክርስቶስ ህያው እዩ። ናይቲ ንኢየሱስ ካብ ምዉታት ዘተንስኦ መንፈስ ኣባኻትኩም ሓዲሩ እንተልዩ ግና፣ እቲ ንክርስቶስ ኢየሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹም እውን በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። ነቲ መዋቲ ስጋና እውን ብመን? በቲ ኣባና ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። እግዚኣብሔር ኣምላኽ ተመስገነ ይኹን። እዚኣ ክነስተውዕላ ትግብኣና። ፍቓዱ እንተ ደኣ ንገብር ኣሊና ኮይንና፣ በቲ መንፈስ፣ ግብሪ መንፈስ ንገብር እንተ ደኣ ኣሊና ኮይንና፣ ንሕና ብኹለንተናና ብመንፈስን ብስጋን ህያዋን ክንከውን እዩ ዝደልየና እግዚኣብሔር። ክገብረና ከኣኒ ኣኽእሎ ኣለዎ። ፍቓዱ ከኣ ንሱ እዩ። ሕጂ ናትና ምርጫ እዩ። እምበኣርሲ ኣሕዋተ፣ ከም ስጋ እንተነበርኩም ክትሞቱ ኢኹም። ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም። እሞ ከም ስጋ ክንነብር ነቲ ስጋስ ሰብ ዕዱ ኢና፣ ኣይናትናን እዩ። ብስጋ እንተነበርኩም ክትሞቱ ኢኹም። ነቲ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም። ብህይወት ምንባር ይሕሸና። ስለዚ ብህይወት ምንባር ይሕሸና። ስለዚ ንሕና ኣሕዋት፣ ኣሓት፣ ኣደ ክርስቶስ ተባሂልና ካብ ተጸዋዕና፣ እዚ ውህበትና እዚ ነለልዮ። ኣብ ግዜ ጾምና ኣጀንዳ ንሓዝ። ክርስቶስ ልዕሊ ኩሉ ምዃኑ ክንፈልጦ እሞኒ፣ እቶም ኩሎም ክብሪ ዝግብኦም ቅዱሳን ንዓና ንኣማልዶ ንጸሎት ዝሕግዙና ድማኒ ክንጽውዖም ኣገባብ ክንገብረሉ። ተቐዳመይቲ ግን ንሕና ብነብሲ ኸይንመውት እዚኣ ናይ ግድን ክትፍወስ ዘለዋ ሕማም እያ። ሕማም ስጋ ዘይክፍወስ ይኽእል እዩ፣ ነስተውዕለላ። ሃዋርያ ጳውሎስ ስኒ ውግኣት ነይርዎ ይብል ጎይታ። እንታይ ኢሉ? ኣልዕለለ ኢሉ፣ ኣይትለዓልን እያ። ስለምንታይ? ሓይለይ ኣብ ድኻም እዩ ዝግለጽ እሞኒ ጸጋይ ይኣኽለካ ኢሉ። ስለዚ ሓይሊ ኣምላኽ ካብቲ ሕማም ንላዕሊ ስለ ዝኾነ እምበኣር ከምኡ ሕሸኒ፣ ጸጋኻ ሕሸኒ፣ ሓይልኻ ሕሸኒ። እዛ ውግኣት እዚኣ ንዓይ ዋላ ሓንቲ ይኮነትን እዩ። ዓይኑ ጽልግልግ እናበለ ከሎ እቲ ዝበዝሐ መልእኽትታት ዝጸሓፈ ሃዋርያ እዩ። ናይ ሕማም ስጋ ኣይዓገቶን። ንዓና ዓጊትና ቀቲልና ዘሎ ሕማም ነብሲ፣ ሓጢኣት፣ ኣብ ሓጢኣት ዘፊቕና ስለ ዘለና ንደልዮ ይንፈልጥ፣ መሰልና ይንፈልጥ፣ ዘለና ይንፈልጥ፣ ኩሉ ጠፊእና። ኣዴታት የጋጥመክን ዶ? ኣብ ክሽነ ስኒ ከለክን ትፈልጦ ኢኽን እቲ ንብረት ከም ዘለክን፣ ግን ኣበይ ከም ዝገበርክዋስ ስውር ኢላትኒ ትብላ ሓቀይ? ኣበይ ከም ዝገበርክዋስ ኣብ ህልም ኢላትኒ። ዋይ በል እስኪ ህድእ በል፣ ሓንሳብ እኳ ዘየድሊ ቃላት እውን ሰይጣና ይኸይደላ ይብሉ። ኖ፣ ሰይጣን የብላን። ንሕና ኣገባብ ጌርና ስለ ዘየቐመጥናያ፣ ኣብ ክትረኣየና ትኽእል ስለ ዘየቐመጥናያ ኢና ዘይረኸብናያ እምበር ካልእ ወላ ሓንቲ ምኽንያት የብላን። እዚ ውህበታት ናይ ኣምላኽ ድማ ኣብቲ ዝግብኦ ቦታ ተዘየቐሚጥናዮ ክንረኽቦ ኣይንኽእልን ኢና። ክንጥቀመሉ ኣይንኽእልን ኢና። ክንጸውም ክንጸሊ ከለና ድማ ኣጀንዳ እንተ ደኣ ዘይሒዝና እንታይ ትደልዩ ኣለኹም ዝብል ሃንደበት ሕቶ ተመጸና፣ እዚኣ ነትልካ ጎይታ ክንብል ክንክእል ኣለና። እዚኣ እደሊ ኣለኹ፣ ሰላም እደሊ ኣለኹ፣ መሓረኒ፣ ክትምሕረኒ እደሊ ኣለኹ። ሕማም ስጋ ተኾይኑ፣ ሕማም ነብሲ ተኾይኑ ኣጀንዳ ክህልወና ክእል ኣለዎ። እምበኣር ክትፍወሱ ተኾይንኩም ንስሓን ቁርባንን ደመይን ስጋይን ውሰዱ እሞ መድሓኒት ስጋን ነብስን ክኾነኩም እዩ። ስለዚ እግዚኣብሔር ኣምላኽ ዝተመስገነ ይኹን። እቲ የሕዋተይን ኣሓተይን ኣደይን ኢልና ዘሎ ህያብ ክንፈልጦ እሞ ንሕና ሎሚ ኣብዚ መኣዲ እዚ ተጸዊዕና ዘለና ሰባት ኢና። ንዕኡ ብቑዓት ክንከውን ግን እንታይ ክንገብር ኣለና? ፍቓድ እቲ ኣቦይ ዝገብር ዘበለ ኩሉ ኢልና ፍቓዱ ክንገብር። ረብሓኣ ኸኣ እንታይ እያ? ናይ ዘለኣለም ህይወት። ናይ ዘለኣለም ህይወት። ንሕና ሎሚ ውሉድ ኢና እምበር ባሮት ኣይኮንና። ውሉድ እንተኾይኑ ክወርስ መሰል ኣለዎ። ሰራሕተኛ ባርያ እንተኾይኑ ግን ክወርስ ኣይግብኦን እዩ፣ ተገዚኡ እዩ ጥራይ ዝኸይድ። ሕጂ ኣብቲ ናይ ባርነት ኣርዑት እንተወዲቕና ባዕልና ምርጫና እዩ። መሰል የብልናን ካብቲ መንግስቲ ኣምላኽ። ኣብቲ ናይ ነጻነት፣ ኣብቲ ናይ ውሉድነት መሰል እንድሕር ኣጽኒዕና ሒዝናዮ ግን ክንወርስ እዚ ውሉድ የሕዋተይ ውሉደይ ኢልና እዩ እሞ ነዚ ጽኒዕና ክንከይድ እግዚኣብሔር ኣምላኽ ደግፈና። ክብሪ ምስጋና ንኣምላኽ ይኸውን። ኣምላኽ ጾምና ይባርኽ። ሰላም ለይቲ። በስመ አብ ወወልድ ወመንፈስ። መንፈስ ቅዱስ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጐይታ ጐይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እግዚኣብሔር ሓይለይ የፍቅረካ እየ። እግዚኣብሔር ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። እግዚኣብሔር ሓይለይ የፍቅረካ እየ። እግዚኣብሔር ጸግዐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። እግዚኣብሔር ሓይለይ የፍቅረካ እየ። እግዚኣብሔር ጸግዐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። እግዚኣብሔር ሓይለይ የፍቅረካ እየ። እግዚኣብሔር ጸግዐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኣንቲ ዘበኣማን ደመና፣ ኣንቲ ዘበኣማን ደመና፣ ረከብኪ ጸጋ ግብረ ድንግል የዐቢ ክብራ ለማርያም። ረከብኪ ጸጋ ግብረ ድንግል የዐቢ ክብራ ለማርያም። ኣንቲ ዘበኣማን ደመና፣ ኣንቲ ዘበኣማን ደመና፣ ረከብኪ ጸጋ ግብረ ድንግል የዐቢ ክብራ ለማርያም። ረከብኪ ጸጋ ግብረ ድንግል የዐቢ ክብራ ለማርያም። ኣንቲ ዘበአማን ደመና፣ ኣንቲ ዘበአማን ደመና፣ ረከብኪ ጸጋ ግብረ ድንግል የዐቢ ክብራ ለማርያም። ረከብኪ ጸጋ ግብረ ድንግል የዐቢ ክብራ ለማርያም። ኣንቲ ዘበአማን ደመና፣ ኣንቲ ዘበአማን ደመና፣ ረከብኪ ጸጋ ግብረ ድንግል የዐቢ ክብራ ለማርያም። ረከብኪ ጸጋ ግብረ ድንግል የዐቢ ክብራ ለማርያም። ነፍሰይ ናብ ኣምላኽ የማዕቁባ፣ የልዕል ናባኻ፣ ካብ ምቕማጠይ ተሲአ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲአ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲአ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና ዝማሬ መላእኽቲ እተቐበለ ይቀበለልና። ኣቦና ኣቦ ቀሺ ቃለ ህይወት የስምዓልና። እዚ ጾም እዚ ፍቓድ ኣምላኽና እናፈጸምና እንጾሞ እንጽልዮ ይግበረልና። ከምቲ ፍቓዱ መሊኦም ብመንፈሱ ተመሪሖም ሃዋርያት ምስ ሓተትዎ ንሕቶኦም መልሲ ዝረኸቡ፣ ንሕና ድማ ንሕቶና መልሲ፣ ንዝሓሰብናዮ መፈጸሚ፣ ንዝደለናዮ ድማ መማልኢ ክኾነልና ፍቓዱ እናፈጸምና ክንጾሞ እግዚኣብሔር ሓይሊ ይሃበና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። እንጽልየሉ፣ እንልምነሉ፣ እነመስግነሉ፣ እንዝምረሉ፣ ተነሲሕና ቅዱስ ስጋኻን ክቡር ደምካን እንበልዓሉ ቤት ስለ ዝሃብካና ክብርን ምስጋናን ንዓኻ ይኹን። ነዚ ኣብዚ ቤት እዚ ኩሉ ዝፍጸም ንዓና ንድሕነትና ንዘለኣለማውነትና ድማ ኩልና ዓበይትና ንኣሽትና ተኻፈልቲ ኮይንና ዘለኣለማዊ ህይወት ክንወርስ ድማ ከምቲ ንስኻ ዝፈቐድካልና ንሕና ድማ ነቲ ንድሕሪት ዝመልሰና ስጋውን ዓለማውን ምድራውን ነገር ንድሕሬና ደርቢና ፍቓድካ ክንመልእ እስኻ ርድኣና። ቅዱስ እግዚኣብሔር ኣምላኽና፣ እዚ ጾም እዚ ብንስሓ ገሩ ናብ ቅዱስ ስጋኻን ክቡር ደምካን ዘብጽሓና ጾምን ጸሎትን ሱባኤን ግበረልና። ካብ ልምዲ ኣውጽኣና። ዓመት መጸ ተኣወጀ ጾም ኢልና ምጻም ዘይኮነ፣ ክንጾሞ ግብኣና። ኩሉ ግዜ ግን ኣብ ህይወትና ድማ ለውጢ፣ ኣብ መንፈሳውነትና ድማ ዕብየት እናርኣና ክንጾሞ ክንጽልዮ ንስኻ ሓግዘና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርናን ህዝብናን ጎረባብትና ኣብ መንጎና ሰላም ሃበና። ዝወለድናዮም ኩሎም ባርኸልና። ንዓኻ ዝኾኑ ግበረልና። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ከምዚ ናብ ቅዱስ ቦታኻ ብደሓን ብሰላም ዝኣኻኸብካና፣ ነናብ ቤትና ድማ ብደሓነ ሰላም ኣእትወና። ብኢድ መላእኽትኻ ሓልወና፣ ጽላልካ ኣውድቐልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበውየ ካህናት ወአበውየ ዲያቆናት ጥሩራን ሳይሩክ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ስግሉዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ ዐቢየ ቀሲስ በጸሎትከ ቅድስት። ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፈን መንፈስ ቅዱስ ካብ ማእሰሪ ሓጢኣት ይፍታሕኩም። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ብሩኽ ምሸት ይግበረልና።